ኣብቲ ሓደ ቪድዮ ዝበልክዎ ብዛዕባ ሄኪንግ፣ ኣብዚኣ ከዓኒ ከመይ ጌርና እሞ ክንፈልጥ ንኽእል፣ እቲኣ ኢሜይል ናትና ሄክድ ኮይና ድያ ኣይኮነትን፣ ጥዕይቲ ድያ ዘላ ገና፣ እንታይ ክንገብር ንኽእል ትብል ቪድዮ እያ እዚኣ። ኣብቲ ሓደ ከዓኒ ዝያዳ ከመይ ጌርና ክንቃለስ ንኽእል ወይ ድማ ከምኡ ከይመፃና፣ ያ፣ ፕሪቨንሽን ክንገብር ንኽእል። እንድሕር ግዜ ረኺብኩም እሳ ረኣይዋ፣ እንድሕር ክሳብ ዘይረኣይኩማ። ኣብዚኣ ቪድዮ እዚኣ ከዓኒ እንድሕር ሓንቲ ኢሜይል ኣላትናስ እንታይ ኢና እሞ ክንገብር፣ ከመይ ገይረ ክፈልጥ ይኽእል፣ ወይ እንድሕር ጥርጣረ ኣለና ብቐሊሉ ኣብዚኣ ዌብሳይት ክንፍትሾ ንኽእል ኢና። Oh No Pwned እያ ትበሃል። Have I Been Pwned እያ ትብል እዚኣ ዌብሳይት። ኣብቲ ታሕቲ ሊንክ ሓድገልኩም እየ። ሽዑ ዝያዳ ከዓ ባዕልኹም ትፍትሽዎ ነናትኩም ኢሜይል ኣድራሻ። ኣብዚኣ ሕጂ ሓንቲ ገይረ ኣለኹ ማለት እዩ። እዚኣ ከዓኒ ፓውንድ ዝኾነት እያ ማለት እዩ። ብኸምኡ ቀይሕ ኮይኑ ኣሎ። Oh No Pwned ትብለኒ ኣላ። ያ፣ ተሰሪቓ ነይራ እያ እዚኣ ኢሜይል ኣድራሻ ናተይ ሄክድ ኮይና እያ ነይራ ቅድሚ ሕጂ። ቀይረያ ስለ ዝኾንኩ ግን ወላ ሓደ ጸገም የብሉን። መዓስ እያ ከዓኒ ሄክድ ኮይና ዘላ ኣብዚ ታሕቲ ኢና ንሪኦ። ወርሒ 11 2020 ኣነ ከዓ ድሕሪኡ ተረዲእኒ ማለት እዩ። ፈቲሸያ ጠርጢረ ነይረ ከምኡ፣ ስለ ክስታይ በብዓይነቱ ምልክት ዝረኸብኩሉ። ስለዚ ምስ ጠርጠርኩ ከዓኒ ኣብዚ ፈቲሸያ ማለት እዩ። ኣብቲ ግዜ እቲ ከዓኒ ያ ፌስቡክ ገለመለ ብዙሕ ተሰሪቑ ነይሩ ካብ ፌስቡክ፣ ከምኡ ኣድራሻታት። መቸም ኣብ በዚ ፈቲሸ ቀይረዮ ፓስወርድ ከምኡ እዩ ከዓ ዝብለና ዘሎ። እንድሕር ከምኡ ኮይንካ፣ ተሰሪቓ እንድሕር ነይራ ወይ ተጨውያ እንድሕር ነይራ እቲኣ ኢሜይል ኣድራሻ ናይ ግድን ቀልጢፍካ እቲ ፓስወርድ ክትቅይሮ ኣለካ። ምስ ቀየርካዮ ከዓኒ፣ ያ፣ ቱ ፋክተር ኣውተንቲፊኬሽን ክትገብር ዝያዳ ዝተመረፀ ማለት እዩ። ከምኡ ከዓኒ ኣብዚኣ ዌብሳይት እዚኣ ሳብስክራይብ ክትገብር ትኽእል ኢኻ። እዚኦም ዌብሳይት ሽዑ ከጠንቅቑኻ ክኽእሉ እዮም። ኣብ ዝኾነ ግዜ ይፅሕፉልካ ማለት እዩ። ቢ ኬርፉል፣ እዚኣ ናትካ ዌብሳይት፣ እዚኣ ናትካ ኢሜይል ተሰሪቓ ኣላ። ኣብ ዝኾነ፣ ያ፣ ብዝኾነ ትካላት ስኒ ክስረቕ ይከኣል እንድዩ። ከምቲ ዝበልክዎ ኣብቲ ሓንቲ ኢሜይል፣ ኣብቲ ሓንቲ ቪድዮ፣ ይቕሬታ፣ ኣብቲ ሓንቲ ቪድዮ ከምቲ ዝገለጽክዎ፣ ከምኡ ከይኸውን ከዓኒ፣ ኣብዚ ሳብስክራይብ እንድሕር ጌርና ከማን ጽቡቕ እዩ። ኤኒታይም ክነግሩና ይኽእሉ እዮም። ናትና ኢሜይል ከማን ካብቲአን ዝተሰረቓ ኢሜይል ድየን፣ ሽዑ ንሕና ከዓ ቀልጢፍና ክንቅይሮ ንኽእል፣ እቲኦም ሄካ ካልእ ከይገበርዎ ማለት እዩ። ናይ እዚኣ ዌብሳይት ክብለኩም ከለኹ ግን፣ በቃ ዝተሰረቓ ኢሜይል ወይ ዝተጨወያ ኢሜይል ኣድራሻ ጥራየን ከሪኣና ዝኽእላ እምበር፣ ብኻልእ መገዲ ፓስወርድ ናትና እንድሕር ተሰሪቑ፣ ከምቲ ኣብቲ ቪድዮ ዝበልክዎ፣ ቅድሚኣ ዘላ ቪድዮ ክትርእይዋ ፈትኑ እሞኒ፣ ኣብኡ ዝያዳ ገሊፀዮ ኣለኹ። ልዕሊ 25 ነጥቢ ገሊፀ ኣለኹ። ኣብኡ ሕጂ፣ ከምዚ ዝበልኩም ኣብቲ ኢሜይል ሜይልዌር ክትከውን ትኽእል እያ። ሜይልዌር ማለት ከዓ እዚ ኣፕሊኬሽን ጥዑይ ዘይኮነ፣ እሙን ኣፕሊኬሽን ዘይኮነ፣ እቲኣ ኣፕሊኬሽን ናትካ ጥቕሚ ኢልካ ኢኻ ምሽ ኣብቲ ናትካ ሞባይል ትገብራ፣ ጥዕይቲ መሲልካ፣ ወይ ሰብ ሓቢርካ ገለ እንድሕር ናይ ብሓቂ ፈቲሽናየን ግን፣ ስፓይ እየን ዝገብራኻ ወይ እቲ ናትካ ዳታ ክሰርቅኦ ይፍትና። ስለዚ ኣብ ከምኡ ከማን ክንጥንቀቕ ኣለና። ወይ ብሊንክ ዘይከውን ሊንክ ብኢሜይል ዝመጻና ወይ ቪድዮ ወይ ድማ ሓንሳ ሓንሳ ከማን ሓደ ነገር ዘሎ ኩሉ ግዜ፣ ብዙሓት ከማን ከምኡ ብዙሕ ብዘይ ምፍላጥ ዝገብርዎ። ንኣብነት ሰሚዕኹም ትኾኑ ኣብ ኣማዞን ክንድዚ ስዒርካ ኣይፎን ክትስዕር ኢኻ ወይ ኣልዲ ክንድዚ ሽሕ ክትህበካ እያ ገለ ኢሎም ክትስዕር ትኽእል ኢኻ፣ ኣብዚኣ ቀልጢፍካ ተሳተፍ፣ ኣብዚኣ ጸወታ ገለ ምሽ ይብሉ። እሱኻ ከዓኒ ጽቡቕ መሲልካ ንዕሩኽትኻ ትሰዶ። እሱ ግን፣ ያ፣ ጽቡቕ ኣይኮነን። ንዓይ ከማን ናይ ክንደይ መጺኒ ኣሎ፣ ናይ ኣልዲ መጺኒ ኣሎ፣ ናይ ኣማዞን፣ ናይ ኤቲሃድ መጺኒ ኣሎ ቅድሚ ሕጂ፣ ናይ ኢትዮጵያን ኤርላይንስ መጺኒ ኣሎ። ትኬት ክትስዕር ትኽእል ኢኻ፣ ኣየር ትኬት ክትስዕር ትኽእል ኢኻ ኢሎም ፈሊጦም በቲ ናቶም ሎጎ ኩሉ ይሰዱልካ። ግን እቲኦም ትካላት ኣይኮኑ ከምኡ ዝሰዱልካ ዘለዉ፣ ካልኦት ሰረቕቲ እዮም። ሽዑ ዝኾነ ናትካ፣ ያ፣ ኢንፎርሜሽን ክረኽቡ ስለ ዝደልዩ ድማ ከዓኒ እንታይ እዮም ዝብሉኻ ብዙሕ ግዜ፣ እዚኣ ከዓኒ ናብ ኩላቶም ኣዕሩኽትኻ ስደዳ፣ እስኻ ከዓኒ ጽቡቕ መሲልካ ናብ ኩላቶም ኣዕሩኽትኻ ትሰዶ። ግን ብዝከኣል መጠን ዝኾነ ነገር ከምኡታት ክመጻና ከሎ ዘይንፈልጦ እንድሕር ኮይና ዘይምስዳድ ይሕሸና። ብቐሊሉ ከዓኒ ኣብ ጉግል እንድሕር ቸክ ጌርካ ቀልጢፍካ ክትረኽቦ ትኽእል ኢኻ። ኣልዲ ከምዚ ከምዚ መፂኒ ወይ እቲኣ ኣብኡ ትብል ዘላ ሓቂ ድያ ኣይሓቅን እያ እንድሕር ኢልካ ባዕልኻ ክትረኽቦ ትኽእል ኢኻ። እንድሕር ዘየጠራጥር ኮይኑ ከዓኒ ወላ ሓደ ዘይረኸብካ ያ ትፅበይ፣ ቀልጢፍካ ዘይምስዳድ ናብ ብዙሓት። እቲ ፀገም ዘሎ ከዓኒ ሽዑ እቲ ኩሉ ሰብ ቀልጢፉ ስለ ዝኸፍቶ ኩላትካ ሽዑ ዝኾነ ቫይረስ ኣብ ሞባይል ክህልወካ ክእል እዩ፣ ወይ ናትካ ዳታ ይሰርቅዎ፣ ወይ ዘይከውን ቴሌፎን ይመፅኣካ። በርከቲ ናትካ ቴሌፎን ድዩ ገለ ከማን እቲ ኮንታክት ዳታ ናትካ ከማን ንዕኦም ይጠቕሞም እዩ ኩሉ። ስለዚ ኣብ ከምኡ ከማን ክንጥንቀቕ ኣለና፣ ንፅቡቅ ክንገብር ኢልና ክስታይ ከይንኸውን ማለት እዩ፣ ከይጥቀሙልና ንዓና። ስለዚ ሕጂ ካልእ ኢሜይል ክገብር ክፍትን እየ ኣብዚኣ ማለት እዩ። ከምዚ ትርእይዎ ዘለኹም ኣነ ሓዳሽ ኢሜይል ክገብር እየ ኣብዚኣ፣ መታን እቲ ፍልልዩ ክትርእይዎ ኣብዚ ቀሪበያ ዝፀኒሐ እንዴ። ኣዚኣ ከዓኒ ከምዚኣ ትርእይዋ ዘለኹም ቀጠልያ ኮይና ኣላ። Good news, no pronged found ትብል ኣላ። ኣብዚ ከማን ያ ከመይ ጌርካ ኩሉ ይብል ኣሎ እቲአን ሰለስተ ስቴፕስ። ያ ኣብዚኣ ግን ፀገም ስለ ዘየለ ወላ ሓደ፣ ግን ኩሉ ግዜ እቲአን ሰለስተ ስቴፕስ እንድሕር ጌርናየን ኣገዳሲ እዩ። ፕርከ ሎሚ ፅቡቕ ኣላ፣ ፅባሕ ክትስረቕ ትኽእል እያ። ስለዚ ኣገዳሲ ስለ ዝብሎ፣ ብጠቕላላ እዚኣ ዌብሳይት እንታይ ዌብሳይት እያ ሓንሳብ ክነግረኩም ክፍትን እየ። ከምቲ ትርእይዎ ዘለኹም ናይ ከምዚ ትከታተል ዌብሳይት እያ። 638 ዌብሳይት ፕራውንድ ዝኾና ኣብዚ ኣመዝጊቦም ኣለዉ ማለት እዩ። እቲአን ዝዓበያ ከዓኒ በዚ ፀጋም ኣለዋ፣ largest breaches ዝብላ። ከም ንኣብነት ኣብዚ ከርእየኩም ክፍትን እየ። ፌስቡክ ትርእይዎ ኣለኹም፣ ያ ልዕሊ 500 ሚልዮን ማለት እዩ ዝተሰረቓ ኢሜይል ኣድራሻታት፣ ያ በብዓይነቱ እዚ ፓስወርድ ዝተሰረቓ ማለት እየን። እዚ ከዓኒ መዓስ እዩ ነይሩ? 2021 እዩ ነይሩ። መሊስና ክንሪኦ፣ ሶሪ፣ ያ 2021 እዩ ነይሩ። ኣብዚ ከዓኒ ፖርቱጋል፣ ኤር ፖርቱጋል ማለት እያ፣ ፍልጥቲ ኤርላይንስ እያ፣ መንግስቲ ማለት እዩ ናይቲ ዓዲ ኤርላይንስ እንድሕር ፖይንት ጌርካ፣ ግን እዚ ከማን ይፍፀም እዩ ማለት ስኒ ዝኾነ ትካል ስኒ ክኸውን ይኽእል እዩ። እቲ ናትና ኢሜይል ኣድራሻ እንድሕር ሂብናዮም ብኡ ገይሮም ከዓኒ ናትና ዳታ ክረኽብዎ ይኽእሉ እዮም። ብጠቕላላ ከዓ ኣብዚኣ ክትርእይዋ ትኽእሉ ናይ መን ከም ዝኾነት እዚኣ ዌብሳይት፣ ትሮይ ሃንስ፣ እዚ ያ ፕሮፌሽናል ናይ ቴክኒካል ሜታስ ማለት እዩ። ኣብ ማይክሮሶፍት ሪጅናል ዳይሬክተር እዩ። እሱ ከዓ እዩ ዘካይዳ እዚኣ ዌብሳይት። ብዙሕ ኢንፎርሜሽን ኣሎ ኣብዚ ክትርእይዎ ትኽእሉ ኢኹም፣ ግን ዝያዳ እዚኣ ኣገዳሲት ኢለያ። ኒውስሌተር ከማን ኣለዎ መስለኒ፣ ግን እዚኣ ኣገዳሲት ይብላ። ስለምንታይ ኣብዚ ሰሙን ሰሙን ከማን ይፅሕፍ እዩ እንታይ እንታይ ተፈፂሙ፣ ኣበይ ኣበይ ከምዚ ያ ከምዚታት ተፈፂሙ፣ ከምዚ ምስራቅ ፓስወርድ ድዩ ገለ ኢሜይል ኣድራሻ፣ እንድሕር ዝያዳ ኢንፎርሜሽን ደሊኹም ማለት እዩ። ያ ተስፋ ይገብር እዚኣ ክትሕግዘኩም። ከምዚ ዝብለኩም ዘለኹ ወላ ሓደ ዘፍርሕ የብልናን። ያ ክትቅይርዎ ትኽእሉ ኢኹም። እዚ ምጥንቃቕ ግን የድልየና እዩ። ስለዚ እንድሕር ደስ ኢላትኩም ሳብስክራይብ ክትገብሩ ተስፋ ይገብር፣ ላይክ ክትገብሩ ተስፋ ይገብር፣ ኮመንት ኤንድ ሼር። ያ ሕቶ እንድሕር ኣለኩም ኣብ ታሕቲ ክትፅሕፍዎ ትኽእሉ ኢኹም። ያ ንኻልኦት ናብ ኩሉ ክተብፅሑለይ ከዓ ተስፋ ይገብር፣ ኣገዳሲ ስለ ዝብሎ። እንድሕር ክኢልኩም ከዓኒ እንድሕር ሕጂ ፅቡቕ ኣላ እዚኣ ናትኩም ኢሜይል ኣድራሻ ኣብቲ ሳብስክራይብ እንድሕር ጌርኩም ኣብኡ ፅቡቕ ይብሎ፣ መታን ብእዋኑ ክነግርኹም እንድሕር ገለ ፀገም ኣሎ ማለት እዩ። ከምኡ ከዓኒ ኣብዚኣ እዚኣ ዌብሳይት ከምዚ ትርእይዎ ዘለኹም ኣብዚ ላዕሊ ብዶኔሽን እያ ትካየድ፣ ንክትፈልጥዎ ጥራይ ማለት እዩ። ያ ሰባት ደስ ዝበሎም ነዚ ንዕኦም ክሕግዝዎም ዝደልዩ ይህብዎም ማለት እዩ። ብዶኔሽን እያ ትካየድ መብዛሕትኡ፣ ግን ካልኦት ትካላት ከማን ይሕግዝዋ እዮም። ከምዚ ያ ከምዚ ኢንቨስተር ዓይነት ማለት እዮም። እንድሕር ዝኾነ ሕቶ ኣለኩም ብዛዕባ እዚ ከዓኒ ክትሓትኑ ትኽእሉ ኢኹም። ካልእ ከምዚ ከማን ኣሎ፣ ካልእ መገዲ ከማን ጌርካ ክትረኽቦ ትኽእል ኢኻ። በብዓይነቱ መገዲ ኣሎ። ሕጂ ሎመዓልቲ ሓንቲ መገዲ ጥራይ እያ ኣርእየኩም። ኣብ ክንዲ በብሓደ መገዲ ከርእየኩም፣ እቲኣ ቪድዮ ከዓ ሕጂ መሊሳ ከይትነውሕ፣ እቲኣ ሓንቲ ብጣዕሚ ነዋሕ እንድያ ኮይና፣ ክሕፅሮ ክፍትን ከዓ ይደሊ ኣለኹ። ስለዚ ካልእ መዓልቲ እንድሕር ደሊኹም፣ እንድሕር ደስ ኢልኩም ኣብቲ ኮመንት ፀሓፉለይ። ካልእ መገድታት ከምዚ ከርእየኩም ደስ ይብለኒ። ንኹላትና ዝሕግዘና ኮይኑ ስለ ዝስምዓኒ። ያ፣ ክሳብ ዝመጽእ ግዜ ሰሰናዩ ይትምነየልኩም። ብሩኽ ቅነ። ቻው። ብሩኽ ምሸት።